أزي دمتهم دمت سلفن هذا إرتراء دمت سلفن هذا إرتراء بحاليوت كفل زينا سلفن هذا إرتراء ناتدالوه سومناوي مالت وتر حموس أب مربب حبريتها إيرين هذا تزغر مدبيو أزي دمتهم دمت سلفن هذا إرتراء عزو السلامتان سنة من نيوتاتنا يبصحهم زي خبركم سماعتي فنو راديو دمت سلفن هذا إرتراء لوم حموس 10 حملة كل تشرين 10 شوعات تنيو نيلوم زهلونا تحسطات فلما زينها سلفن سوما وفص عمتاتن كقربيو قتيلو رسح مخسر نزرسح مدر بيت كسري كتو يكعلون كمون تقول زهرفيتكا صلال مدلايكا زي ترفيو عب تحت زبلو على الأستاذ زي تدالو صحفات بقدم تختل كسعبيهم زي خبركم سمعتنا نمزاني قدمتات أما دبنا تسرع مهلاهم نقلتنا سمايت أنيحيت مس دمسهم دمس سلفنا على إرتراء مبال ناب فلام تحسساتنا نسقاقركم زينة نتفتات سلفي فنوتات ريديو دمت سلفنا هذا إتراء عزوز تقبال متن تسمعات نتركب مهلوان زيادة على المعنتان المرققات أفلطون مقحاتن هزبنا عم عباين كلهم كي تقبارات المتات وريتات قبات سرعتي دفع مكشحن دليتات حفاش هزبنا عم من ملأن ديمقراسيا ولوتتات مكنت أفنزل لو متن بموسخ عبالا سلفنا هذا إتراء شنفر كندا أمريكان مقلاتهم عبوهم برشنفر أمريكان عبال مرحنا سلفنا حو برهان عبرا ناب كفل زينة فنو وريديو مربات تقرنيان عربي بنيان أبز السودو ناي مسجانا ملختي جليسو حاو برهان عبرا مز السودو ناي مسجانا ملختي كل ما بلاد شنفر كندا أمريكان نتفتات كفل زينة سلفي أم عباين مدد دالون كاب أم زدني أم ملاد دلوات مخانو موسيقو حبيرو أبومبر سلفنا هذا إكترا تقدر عبد الرحمن طه مسكين توكلت تقاوم تسلفتات هاجر تشاد بمرخاب زتيو تقدر عبد الرحمن طه أبوكبون حفشاوي هم كنتات كلتين هاجرات حبريتا كمستلوا وطن كتالي نزول لهم ركبات من مدل دالين حبريتان تمكرون على السن من الوقت كمستلرادو زرخمنا حبريتا يملكت أبومبر بيت صحفات زباون محبراون قداء سلفي حاو إنجينر إدريس نورو مس أبكارتم زركبو مرحنة تراخيبو أبومبر بيت صحفات زباون محبراون قداء سلفي حاو إنجينر إدريس نورو مس أبكارتم زركبو مرحنة مسارتات سلفي بتيلي بمرقب أتقال علي أكونو متفتا سلفي متأي عماماتون أتوكيو تزاتيو أبتز تقايد ذاته كلهم أبسودان زلوا أكلا سلفي حجو أبتز حالفاز تعالى تفخين عين دحنا هزبن هاجرن دلو نتنا داقم كان رقاقتين هزباون هاجراون دسكمنا قدود حلافنت مخانو من الزخخار كي تحللوا الخسور حتلابيهم أبومبر سلفنا هذا إرتراح وعبد الرحمن طه نأستا سلسة أوار حزوات طون مدبات عيوتات بعوت من الزاو زمت عنا دربا وتبتاب زيناتاتي قلت وركم سمعتنا زينات نتفتات سلف خصوم رجانيكم نابسمناوي نتفتات زينا خزغاقركم حيل بحر سبين لا يموت حدا كان تعاليون مزنبرة 283 سدتياتات استفر عليها حجرات كم زاد حاني قليشو حلوة بحر سبين بعلت 6 حملة أبزوت صور مقلتي وتم إبتاوين زركوب 283 سدتياتات استفر عليها حجرات بزبعي يزول ومتعتعد مهزانا زركوبهم كلهم أوشت 24 ساعات زود حانيهم أما زمرا أنا يزيسو من زي كباب 5 زخونو 6 90 زنبرة الجلبة بمتحالة 3 ترابيه وتنكوتون كله كانوا أوتقنا تحيلهم كم زموتو هيوت زترفون تلو زقبر لاي مدلاي مسرحون كمستقارتي كاب مادريد استمحالف زينا عملكيتو هاجرات أوروبا وحزي سدتياتات كوكوتاترو أي كأنان بزبل مقنات نحيل بحري ليبيا سلطنات مسارحيتات بموال زكاي لوزلوان ناي معقات مسرح نقطري بحدقا متحا زيادة يعبيو كمزل أمسي انترناشنال يقلت إتوها قراو تكات مالي أبزهابو مقلتي قوامي منقسي
كابزي بالله أفريقيا وتهاجر حاجز متصبان لسدتنا تطوي حدقة موت أبحري وكا أبني بيان مجرفتين سكايات كم زمرتو غير ومي ركب كبلي خساس إذا حزنا زلنا عمد كابزي جمر تراي إرتراوان زركوبهم لعلقلة 6 سنوات استفر عليه حجراتكم موتوا كلهم لعني 7 3 شحك أبي هوتنا بإيطاليا كم زعتوا وتبتسمات يوم الكتوب إيرترا استفر عليه معدنات كاب زفريا 8 حدن هاجرات عالم بمحضر وعقمي أمود تسارع خمسة لا تقليتو بهراوي هابتن محضر وعقمن زكتاتل أبني يركز مدبرو وحقراو تكال أبني كتنشن 10 شعاتن تبتسمون بلوتنتن تحتاتنتن ندادي غازن معدنات زفريا هاجرات عالم متنعتي دحر مكياد بنوروي أبقدامي درجة سرعان كلون إيرترا خا مود تسارع ويركب بحفش يقولون 66 هاجرات دخول ويزعجب بمحضر وعقمي يعني كلوا عسرا ميتاويت كا بزعجب كونتات كم زلوا يحبر بريزنت كلمة محضر بهاريا وهابتي NRJI داني كوفمان أبزهابو مجلسي حدا نتبشمون 8 مليون دقة حزب زركبان إذن 8 حدا هاجرات أبكل تشحن 10 شعاتن حدث حقتات بموتا من محياشات رياك وأنتلوا كم إتراز مسألة هاجرات بأنصارو ولا أتي مسألة وزغون حبريتات سلزهبة قلوش أنت كم زود لنا أمريكتو كم إتراز مسألة بمنجس زون انتقالات معدن زلوان 48 هاجرات عقابي زي كونوا محدارين زي قلوش أنت كم زرعيان زتقسى تسبسب أبزن هاجرات ببشونا متفف عن عزيزو كم زركب يحبر أبتني إترا بزملكة استخايد مصنعتي بمنجستي إترا زونن تكال معدن أينامكو بفلاي أمي محدار أتاويتاتو 500 تراي كمزقب كله نصر وعدنا كبابي أزيو دخم أقلبو كم زهب تقليتو منجستي إترا نتفتات عدناتو بقدود عسكرنا يكايدو زبل كسيك مسرطو اللوز فلت كونو لا أتاويتاتو بزملكة نحزبي بوت بزخونا أسرار حاسس لزي كتل نمشي والنار حب علتكم في تقام جلو استفر على بوليتيكا يعني تتابعتي مسالاتي خصو كوميشن سلامين ستتان حبرة أفريقيا التي أمنوا إيرترا جبوتن زلو دوباوي مسيح حبكشي مقل وساني أحلفو እቲ ኮሚሽን መበል 29 ስሩዕ ኣኺቡ ድሕሪ ምዝዛሙ ኣብ ዝኸቡ ጋዜጣዊ መግለጺ ብተበግሶ ቀጠር ዝተጀመረ መንጎኝነት ኣብ መንጎ ኤርትራን ጅቡትን ቀጠር ካብቲ ዞባ ብምስሓባ ዝተፈጠረ ሃጓፍ ንምምላክ ክሰርሕ ምዃኑ ኣፍሊጡ ቀጠር ኣብ 2010 ዝጀመረቶ መንጎኝነት 450 ዝቁጠሩ ዓቃብ ሰላም ሰራዊት ኣብቲ ኣከራኻሪ ዞባ دوب إيرتران جبوتن أوافيرا من باراي ذكر انتوغان إيرترا جبوتن مسبو سعودي عرب زمرح زولو وسواس مغطال قطر بمتنبارن قطر سراويتا سيبا بغيت حملة أبز تزازمة مبل 50 شعاتن وعلى منسترات حملة أفريقيا جبوتي نتيم دا عرقز زولو وطري مس إيرترا كمزة شاقلا بمتكاس اتي حملة كشم قلب زغربتو طلب مسرت حملة أفريقيا 3 سنة تبتاز حازي إمام عوتيو بمصري بدات وصاي جبوتي زقرب قالبو زحتت أبدوبات كلتين هاجرا زعرق زولو وطري أبقم زموتاو حملة أفريقيا نتبسن كي سراويت قطر مصحابو استفتر حواف كمال كمون سلام عمونغ خلتين هاجرات كساب زرغاغت اتي حملة بمتوف كواسا زولو نتبدا تقميتون بزي مسارات وكلت حبرات مودعتا نايزي حسنا يوزلنا ورحي فلو يلوخنا بإيرترا سدد مخانو يحبر نوساني كوميشن سلام تتتان حبرات أفريقيا بزي ملكت زاقيت بوغن منقسي إيرترا استوها بزخونا من لا شيلن بقبرشي براتا ترتيروم أبيت معسرت عسب زركوبو زيقاتات يمن بإسباوي التحازا يستغيو خمزلو داق مايكس قريبو حورات إمارات عرب أبالات قبرشي برايوم يلازم تقرطهم يمناويانا بسفر عليه مداقوني معسكرات عادن تركبهم كمزلا زفلت كوينو اتهم لعلوت حالف تزبرتهم قناع بإيرترا كبابتات عسب بمقيات تساقيوم على بمبان Human Rights Watch كسيسو اتعاقراوي تطابقي مسالات حالفة سومون عوزوتو مقلسي بسنك سبب سلطان إيرترا مئتاونا بإيرترا مكين خالون نزق ستات بأكال كالرقاقات أشقار مخانوكو عن تقلتي أبتو وطا تقيدوم زنبورو ستابيت قدايات طبقاتات كومون سبب سلطان يمن بمزرنا بنتحبريتا كوكبو كمزقال أفلتون Human Rights Watch نشدشتا أوارح حرزة كايدو مصنعتي اتعاب كبابيتات عسب زركب حورات إمارات عرب تتقومو لزلا مداقوني معسكر نعستات كلتا عامتات كتقلقلو خمزة سنحتي قلت كابوحي مقابيت نايكلتا شن 15 حيزا أكال نايتي أب يمن وتهدراوي متأتتاو زقبر زلو نسعود عرب زمرح لفنتي زخونة إمارات أبستفر عليه معسكرات
ሕቡራት ዓድን ኤርትራን ቀይዳቶም ዘላ የመናውያን ብሕሱም መግረፍትን ኢሰብአዊ ኣተሓሕዛን ብተደጋጋሚ ክትክሰስ ጸኒሓ እቲ ኣህጉራዊ ትካል ኣብ ዘካየዶ መጽናዕቲ 49 ሰባት 4 ካብኣቶም ትሕቲ ዕድመ ህጻናት ተቐይዶም ኣብ ዝነበሩ እዋን ንኽብረቶም ዘዋርድ መግረፍቲ ከምኡ'ውን ኣካላዊ ጉድኣት ዘውረደሎም ኢሰብአዊ ማህረምትን ስቃይን ከም ዝወረዶም ኣፍሊጡ ሰበስልጣን ሕቡራት ኢማራት ዓረብ ኮነ መንግስቲ ኤርትራ ነዚ ብሂውማን ራይትስ ዎች ዝቐርብ ዘሎ ክሲ ናይ ኣሉታ መልሲ ሂቦም እዮም ሚኒስትሪ ጉዳያት ወጻኢ ኢማራት ዓረብ ኣብ ዘውፅኦ መግለጺ እቲ ጸብጻብ መሰረት ዘይብሉ ናይ ፖለቲካ ጸወታን እዩ ክብሉ ምግላጹ ይዝከር ኣብ ሰሜናዊ ክፋል ፈረንሳ ከተማ ካሌ ኣብ ኤርትራውያንን ኢትዮጵያውያንን ዝተለዓለ ግጭት 16 ሰባት ከም ዝቆሰሉ ተገሊጹ ኣብቲ ብቐዳም 1 ሐምሌ ከባቢ ፍርቂ መዓልቲ ዝተጀመረ ግጭት ኣብ መንጎ ኤርትራውያንን ኢትዮጵያውያንን ስደተኛታት ሓደ ሰብ ብከቢድ ክቆስል እንከሎ ካልኦት 15 ከዓ ፎኪስ መቁሰልቲ ወሪድዎም ናብ ሆስፒታል ከም ዝተወሰዱ ዝተፈላለየ ማዕከናት ዜና ፈረንሳ ካብቲ ከባቢ ኣብ ዘቃልሑ ሓበሬታ ኣፍሊጠን ፖሊስ ከተማ ካሌ ኣብቲ ግጭት ዝተሳተፉ ስደተኛታት ከባቢ ሚቲ መንባሮም ድሕሪ ምግላጹ ነቲ ዕግርግር ንምህዳእ ዘንብዕ ጋዝ ከም ዝተጠቐመ ገሊጹ ማዕከን ሓበሬታ ላ ቮዋ ዱ ኖኮ ብወገኑ ልዕሊ 200 ስደተኛታት ኣብቲ ዕግርግር ከም ዝተሳተፉ ይገልጽ እዚ ናይ ቀዳም ግጭት ኣብ መንጎ ስደተኛታት ካብ ከባቢ ምግቢ ብነጻ ዝወሃበሉ ከም ዝጀመረ ዝፍለጥ ኮይኑ ከምዚ ዓይነት ተርእዮታት ብተደጋጋሚ ይፍጸሙ ምህላው ፖሊስ ከተማ ሓቢሩ ኣብቲ ብእማንን ሓጻዊን ዝተኻየደ ግጭት ኣብ መንጎ ኤርትራውያንን ኢትዮጵያውያንን ስደተኛታት ንምህዳእ ፖሊስ እቲ ከባቢ ዘንብዕ ጋዝ ክጥቀም እንከሎ 20 ስደተኛታት ከዓ ኣብ ትሕቲ ቁጥጥር ከም ዘእተወ በዓል ስልጣን ፖሊስ ንኣጃንስ ፍራንስ ፕረስ ኣብ ዝሃቦ ቃል ሓቢሩ ንሱ ብተወሳኺ ነበርቲ ከተማ ካሌ ብከምዚ ተርእዮታት ዳግማይ ከይርበሹ ሓይሊ ፖሊስ ተኸባቢ ሓይልኡ ክሕይል ምዃኑ ገሊጹ ቅድሚኡ ኣብ ዝነበረ መዓልቲ ማለት ብዓርቢ እውን ለገስቲ ማሕበራት ሓገዝ ኣብ ዝገብራሉ ዝነበረ እዋን ተመሳሳሊ ግጭት ኣብ መንጎ ኤርትራውያንን ኢትዮጵያውያንን ተላዒሉ ከም ዝነበረ ይፍለጥ ኣብቲ ግጭት ሓያሎ ሰባት ብፎኪስ ከም ዝቆሰሉ ሓይልታት ፖሊስ ብዘንብዕ ጋዝ ነቲ ሕንፍሽፍሽ ከም ዝበተነን ኣጀንስ ፍራንስ ፕረስ ገሊጹ እዩ በአህጉራዊ ቤት ፍርዲ ገበነኛታት ዝተኸሰ ፕሬዝዳንት ሱዳን ዑመር አልበሽር ደቡብ አፍሪካ ገሽሉ ኣብ ዝነበረ እዋን እቲ ሃገር ኣብ ትሕቲ ቁጥጥር እትያ ናብቲ ቤት ፍርዲ ከተረክቦ ነይረዋ ዝብል ክስ ቀሪቡ ካብዚ ሄግ ብዕለ 6 ሐምለ ዝወፀ መግለጺ ከም ዘመልከቶ ሰበስልጣን ደቡብ አፍሪካ ነቲ ኣብ ዋዕላ መሪሕነታት ሃገራት አፍሪካ ንኽሳተፍ ናብ ሃገሮም ዝኣተወ ፕሬዝዳንት አልበሽር ኣብ ትሕቲ ቁጥጥር ከእትውዎ ፈቃደኛታት ብዘይ ምዃኖም አህጉራዊ ቤት ፍርዲ ገበነኛታት ስርሑ ንኸይካይድ ዕንቅፋት ከም ዝኾኑዎ ምልክት በገበና አንጻር ሰብአዊነት ገበናትን ኩናትን ጀምላዊ ህልቂትን ዝኽሰስ ፕሬዝዳንት አልበሽር ኣብ ወርሒ ሰኔ ናይ 2015 ደቡብ አፍሪካ ኣብ ዝኣተወሉ ኣብ መንጎ ሓያሎ ኣካላት መንግስቲ ፍልሊ ተፈጢሩ ምንባሩ ይዝከር ተጣባዕቲ መሰላትን ገለ ፖለቲከኛታትን ደቡብ አፍሪካ ፕሬዝዳንት አልበሽር ኣብ ትሕቲ ቀይዲ ኣትዩ ናብ ኣህጉራዊ ቤት ፍርዲ ገበነኛታት ክርከብ ኣለዎ ክብሉ እንከለዉ ኣብ ስልጣን ዘሎ ውድብ ከዓ ንአልበሽር ክሕልዎ ጥራይ ዘይኮነስ ንኣባልነቱ ካብቲ ቤት ፍርዲ እውን ክስሕብ ምዃኑ ያፍልጡ ኣህጉራዊ ቤት ፍርዲ ገበነኛታት ኣብ ናይ 6 ሐምለ ውሳኒኡ ደቡብ አፍሪካ ምትሕብባር ብዘይ ምርኣያት ክሰስ እንኳ እንተኾነት ጉዳይ ሃገራ ናብ ውድብ ሕቡራት ሃገራት ከም ዘይቀርብ ኣፍሊጡ ተጣባዕቲ መሰላት ደቡብ ሱዳን ንውሳነ ዝሄግ ዘለዎም ደገፍ እንኳ እንተገለጹ ናብ ውድብ ሕቡራት ሃገራት ዘይመሓላለፍ ትርጉም ከም ዘይብሉ ይገልጹ ኣቀድማ ብልዩ ዝተፈላለየ ምክንያት ዩጋንዳ ጅቡቲ ኬንያ ዲሞክራሲያዊት ሪፐብሊክ ኮንጎ ጉዳይ ናብ ውድብ ሕቡራት ሃገራት ቀሪቡ እኳ እንተነበረ ዛጊስ ዝተረኸበ ፍረ ከም ዘየለ እዮም ዝገልጹ ኣህጉራዊ ቤት ፍርዲ ገበነኛታት ፖለቲካዊ ድፍኢ ስለ ዘለዎ ኣብ ዝተወሰነ ሃገራት አፍሪካ ጥራይ እዩ ዕላማ ገይሩ ዝሰርሕ ክብላ ሓያሎ ሃገራት አፍሪካ ኣባልነተን ክስሕባ ምዃነን ኣፍሊጠን እየን ፕሬዝዳንት ሱዳን ዑመር ሐሰን አልበሽር ሩስያዊ መዘንኡ ብዝገበረሉ ዕድመ መሰረት ናብ ሞስኮ ዑደት ከካይድ ምዃኑ ተገሊጹ ቭላድሚር ፑቲን ነቲ ኤርትራ ትርከበን ሂደት ሃገራት አፍሪካ ጥራይ ዝገይሽ አልበሽር ዕድመ ዘቕርብ ዘሎ ኣብ ዞባዊ ኣህጉራዊ ጉዳያት ንምዝታይ ምዃኑ ተሓቢሩ ፕሬዝዳንት አልበሽር ብገበናት አንጻር ሰብአዊነት ጀምላዊ ህልቂትን ተኸሲሱ ብኣህጉራዊ ቤት ፍርዲ ገበነኛታት ኣብ ከይዲ ከኣቱ ብይን ድሕሪ ምሕላፉ ካብ ኣህጉራዊ ዝምድናታት ተነፂሉ እዩ ጸኒሑ ሕቡራት መንግስታት ኣሜሪካ ኣብ ልዕሊ ሱዳን ኣንቢራቶ ዘላ ቁጠባዊ ማዕቀብ ኣብ 20 ዓመቱ ንኽለዓል ዝመጽእ ዘሎ ወርሒ ውሳኔ ክትህበሉ ትጽቢት ኣብ ዝግበረሉ ዘሎ እዋን እዚ ናይ ሩስያ
ዕድመ ዝቀርብ ዘሎ ሚኒስትሪ ጉዳያት ወፃኢ ሱዳን እዚ ብመራሒ ሩስያ ቭላድሚር ፑቲን ዝቀረበ ዕድመ ፕሬዚዳንት አልበሽር ብሓጎስ ከም ዝተቀበሎ ብሶኒ 3 ሓምለ ኣብ ዝወፅኦ መግለፂ ኣፍሊጡ ኣብ ዋዕላታት ባይቶ ጸጥታ ውድብ ሕብራት ሃገራት ሩስያ አንጻር ሃገር ምዕራብ ብምዃን ንሱዳን ደገፋ ከም ትገልጽ ይፍለጥ ፕሬዚዳንት ኬንያ ኡሁሩ ኬንያታ በቀጥታ በቴሌቪዥን ኣብ ዘመሓላለፎ ክትዕ ምስ ውድድራቱ ከም ዘይሳተፍ ኣፍሊጡ ፕሬዚዳንታዊ ምርጫ ኬንያ ኣብ ዝመጽእ ወርሒ ክካየድ ወጢኑሉ ኣብ ዘሎ እዋን ሕጹያት ተወዳደርቲ ኮይኖም ቀሪቦም ዘለዉ ፕሬዚዳንት ኬንያታ መቐናቕንቱ ራያል ኣዲንጋን ኣብ ክልተ ዝተፈላለየ መዓልታት ኣብ ቴሌቪዥን ብምቕራብ ክትዕ ክካይዱ መደብ ከም ዝወፀ ይግለጽ ኣብ 2013 ኣብ ዝተኻየደ ተመሳሳሊ ክትዕ ምስ ራይላ ኣዲንጋ ፕሬዚዳንት ኡሁሩ ኬንያታ ኣብ ልዕለይ ኣድልዎ ተፈጺሙ ክብል ምኽሳሱ ይዝከር ኣብ ፕሬዚዳንታዊ ምርጫ ኬንያ ተወዳደርቲ ኮይኖም ዝቐርቡ 6 ውልቀ ሰባት እኳ እንተለዉ እቲ ጥምጥም ኣብ መንጎ ኡሁሩ ኬንያታን ራይላ ኦዲንጋን ከም ዝኾነ ይዝፍለጥ ቅድሚ 10 ዓመታት ዝተኻየደ ፕሬዚዳንታዊ ምርጫ ኬንያ ፖለቲካዊ ድፊኢት ብዝበግሶ ዓሌታዊ ግጭት ልዕሊ 100 ሰላማዊ ሰባት ከም ዝሞቱ ይዝከር ኣብዚ ናይ ዝመጽእ ዘሎ ወርሒ ምርጫ እውን ናዕብን ዕግርግርን ከይልዓል ሕብረት ኣውሮፓ ዝርከቦም ሓያሎ ኣህጉራውያን ትካላት ምሕጽንታ ኣቕሪቦም ኣለዉ Human Rights Watch በወገኑ ድሮ ገለ ምፍርራሓትን ምትንኳላትን ክርአ ጀሚሩ ከም ዘሎ ኣፍሊጡ ዝኸበርኩም ሰማዕትና ዓብሻዊ ናይ ዜና ፈውና ኣልስተዛዚሙሎ ንዝስዑ መርባትና ሰናይ ምክትታል እዚ ድምጽኹም ድምጽ ሰልፍና ሃዳ ኤርትራ ወይዛ መንፊ ዝኸውንን ዘይከውንን ኣነጺራና ፈለየት እናሻዕና ተጸፍዐት ሃይ እኳ ዘይበለት ኣክንዲ ዘገልገለት ብመስማር ተሸንኪራ ኣብ መንደቕ ተንጠልጢላ ንቁልቁልያ ዝሓደረ ወይዛ መንፊ እዚ ድምጽኹም ድምጽ ሰልፍና ሃዳ ኤርትራ ድንኩል ኣብቱ ጥሉል ቀሊሉን ይዝጠሐል እሞ ኸደኣ ንምህዳም ካብ ገበል ንምንታይ ተመርጸ ብድንኩለ ድንኩል በልበል ካብ ሎማ አስተውዕል ከይት ድንከል ስማዕኻ ድንኩል ኣይተታለል ዱልዱል ክትመስል እኳ ዘይተድምዕ ኣብ ጀህራት ውዕል እኳ ዘይተድምዕ ኣብ ጀህራት ውዕል እዚ ድምጽኹም ድምጽ ሰልፍና ሃዳ ኤርትራ ረሳሕ መኾስተር ንዝረስሐ ምድሪ ቤት ከጽሪ ከቶ ይከኣሎን ዘይነቕሐ ሓፋሽ ጸረ ረብሑ እዩ ዝቃለስ ህዝቢ ኣንጻር ወጻዕቱ ካብ ምኽላስ እንተበኺሩን ንወጽዑ ርዒሙን ተቐቢሉን ንወጻዒኡ እንካዱላ በትሪ እንህልካ ኣካለይ ዝባነይ ዝበለ ወለንተኛን ደጋፊ ወጻዒኡን ምዃኑ ኣረጋግጹ ትረኽቦም እቲ ሕማቕን ክኑ ሕማቕን ዝኾነ ሓለዋት ኣብ ዝባኑ ጸይሩ ናብ ግባተ ጥፍኣቱን ናምርሐን ከሎም ጽቡቕ ከም ዘሎ ዘጽቀጠ ኣብ ትሕቲ ኣስካሕካሒ ዘቤታዊ ባርነትን ከሎም ተቃሊስካ ካብ ኣርዑት መግዛእቲ ሓራኽ ወጽእ ከም ዝከኣል ምእማኑ ክንድነዊሕ ዘለዋ ብራኸ እምባኝ ዘይደይብ ዝመስል ተሪር ዓቐብን ዝኾኑ ሕብረተሰብ ወላ እኳ ዘይምርጭኡ እንተኾነ ዕጩኡ ግን ኣካቲትካ ጥፍኣት እዩ ሽግርካ ምውንዛፍ ወይ ገለ ተኣምራት ክትጽበ ወይ ዝሓልፈልካ መሲልካ ካብ ሽግርካ ልሕቕካ ኣሳጊርካ ምህዳም ጸገምካ መፍትሒ ተረኺብዎ ማለት ኣይኮነን ኣነ ፖለቲካ ክሰማዕ አይደሊን ኣብዘን ኣብትን የለኹን ኢልካ ነፍስኻ ምትላል ጽባሕ ጦፍ ዝበልካያ ናብ ጭሕምኻያ ጻህያይ ግራትካ ንማንም ኣይምልከቶን ካባኻ ሓሊፉ
انت تصحخايو مهرتخا تحفز انت رحرحكايو دمام رعوخا تقليلكا تسدد عودي اندامباتكا هركوتات صهيوم زحافسو مرتي نصلاخا زرغيخام ما انت نفسك تبل اتا سسعخان تنفاسكان ززو يبلاخام كبرت السئن مفلي مصوعخا دمام اتشغور مشاغرتي مسغلبوتن محاورون زلمسا يخون منسى يترام زسغر غديفو زي سغر كسغر مسحقي تفطرو خغوانص بألفن بجملان يطفالهم ارتراو منسي نتي ابدن بيو زسافحه عربيتاوي سرعات قتلن عبدن بيو بحرነት دلايو خيغبرن حلنا خعربن نحق مقبالا سينو قداي بحرن شاشافاتون غنشل رخص علامه شبرتن كوينو يركب موت عدلتقوا كل فطران زي ترفن انكان تخونم موت اتراو منسي جن فوليون مستنكرن زغبروم كاموت هانيم كان ابت زينبور موت بولنتخا مخاديوم مات معكلاي بحرن دندسون اصام برخاتات سيناي بحران مقابر نايز زغوبز ارتراو منسي كاب زخون قلع عمتات اعطيرلهم لدات اخر الزمان مصوتات زمسل اطفام ود عشخ لتغزي وكع اذ قصالو خوين زلو ترخبو حدغاتات بحرن اسكحكحي درق جبنات مقتلتن شينو حزن وايتان عبلعلي اتراويان سدرا بيتات كبيد مورلاون قطباون محبراون صعبين اللوم ياكل نبل موتن حزنن يبقى موت كيننا نطنق جملاون غفعون موتنا سرعات غدف اساسيتون نبل كم ترسح مخستر زرسح مدر بيت كصرد يكعلم حجون عبد رسح عمرو مرح سرعات غدفن عصباتون دغفتون كبر نجر كركب اكعلن يحسبون ايكونن عالم بعالمام منغستات بدرجه هاغروم زي منغستاوያን تكالات ودبات محبرات مرحت امنتات سبورتاوያን ካልኦትን بزسقق موتنام كدنغصون مخافلت حزنان كوينوم ابغونا تطاو زبللو رزين اوان زيوم اتي عمدري بيت زفلح عرمناوي سرعات عبر اسمرير قحينا نمحضرو تقاويم بمخادم طراي ات زي كلا خبر زي جنت مثلن كخلئن زي جنتن مثلن بدغافن تقاوامن كعيرن تدغاغامي اي زغاتاتينيوم ابز برساح لسان دريقو قال كحدت كقالح نتا خبرناون بلسان وترو عمق تالا نخيسو يغعز اللهم كله تفرني وانا كفتي
ትጉዕ ዛርፊድካ ጽላል ምድላይካ ዘይተርፍዮም ህዝቢ ኤርትራ አንጻር ባዕዳውያን ዝተቃለሰን ህይወቱ ዝኸፈለን ሃገራዊ ናጽነት ምስ ሙሉእ ሓርነት ክጭብጥ ዳንበር ርዝነት ጻዕሩን መስዋዕቱን አመረታዊ ናጽነት ጥራይ ተሓጺሩ ሓርነቱ ከይተዋሕሰም መሰል ዘይብሉ ጭቁን ኮይኑ ክተርፍ ኣይኮነን ሓርነት ዘይብሉ ህዝቢ ሃገር የብሉን ታሪኽ ዘይብሉ ህዝቢ ሓበን የብሉን ጻማ ድኻሙን ፍረቃልሱን መስዋዕቱን ብግቡእ ዘይረክብ ህዝቢ ዝሰጠልመ ኢሞም ነቲ ዝሰጠልሙ ሓይሊ ክእርሞ ድማ ይጽዕር ምስለ ግበታ ብደይ መደይ ሰጠልመ ጉጅለ ምዝኸውን ድማ ክቃለስ ይግደድ ከም ዕጫ ህዝቢ ኤርትራ ማለት ዶ ከይኮነን ህዝብና ግዳይ ሕዋ አጀንዳ ህግደፋውያን ኮይኑ ደም ዝኸፈለሉ ሓርነት ተመንዚዑ ናብ ዝኸፈ ስደትን ህልቄትን ተቃሊዑ ይርከብ እህጠን ቅጥልመትን ሐቀኛ ባህሪያት ገባት ስርዓት ግደፍ ዝተሰወጦ ህዝቢ ኤርትራ ሓባራዊ መርዳእታ ብመሓዝ ናብ ቃልሲ አንጻር ምልኪ ነቂልሎም እንተኾነ ኣብዚ እዋን እዚ ምን ቃል ጥራይ ዘይኮነ ምብጻሕ ዝድለም እቲ ዝነውሐ መንገዲ እውን ብሓንቲ ስጉምቲ ዝጅመር ኣብቲ ጉዕዞ ልባውን ሓባራውን ጥምረት ምዝህሉ ድማ ኣብ ምዕራፍካ ምብጻሕ ግድን ይኸውን ኣብዚ ጉዕዞ እዚ ዝርከባ ማለት ንዲሞክራሲያዊ ለውጢ ዝቃለሳ ፖለቲካዊ ሓይልታት ሲቪክ ማሕበራትን ኣብ ትሕቲ ጽላል ሃገራዊ ባይቶ ንዲሞክራሲያዊ ለውጢ ኮይነን ዓቕምን ዝፈቀዶ ሃገራዊ እጃም የበርክታ ኣለዋ ክበሃል ይከኣል እዚ ድማ ነቲ ተቃወምቲ ሓይልታት ኤርትራ ፋሕ ዝበላ ነንሕድሕደን ዘይሰማዓ ብዝብል ርድኢት ካብ ሱታፌ ዝግለል ዝነበረ ህዝቢ ናብ ቃልስን ክጽምበር ሰፊሕ ባብዮም ይኹን እምበር ሃገራዊ ባይቶ ከም ጽላል ጥራይ ምፍላጡ እኩል ኣይኮነን እንታይ ደኣም ብህዝቢ ዝቆመም ንህዝቢ ከገልግልን ካብ ብርሰትን ከድሕንን ዝከኣሎ ዝገብር ዘሎን ንኣተሓላልዋ ህዝቢ ኤርትራ ዘንጸባርቕ ኣገባብ ዝተጠርነፈን ጽላል ክሳብ ዝኾነም ከም ባይቶ ምልላይን ኣብ ትሕቲ ጥርናፊኡ ምህላውናን ካብ ምግላጽ ሰጊርና ኣብ ሪታቱን ናይ ቃልሲ ዕማማቱን ተሳትፎና ክንዕዝዝ ይግባአና መንእሰይ ኤርትራ እቲ ሕመረት ናይ ሕብረተሰብ ከም ምዃኑ መጠን ኣብ ግዜ ብረታዊ ቃልሲ ይኹን ቅድሚኡ ዝነበረ ናይ ኣርባዓታት ፖለቲካዊ ምንቅስቃሳት ኣዝዩ ዕዙዝ ኣበርክቶ ዝነበሮ ንሱ እዩ ኣብቲ ድሕሪ ናጽነት ናይ ህግደፋውያን ናይ ኩናት ሽውሃት ንምዕጋብን ጎብለልነቶም ንምውሓስን ምስ ኩለን ጎረባብቲ ሃገራት ኣብ ዝተገብረ ዘይሓላፍነታዊ ኩናት ብዘይ ንሕስያ ዝሃለቀም ቀደም በስም ሃገራዊ አገልግሎት ቀጺሉ ኩታቶ ወፍሪ ልምዓት ሕጂ ድማ በስም ወፍሪ ዋርሳይ ከኣሎም ኣብ ናይ ባርነት ጅሆ ተቆሪኖም ከም ሰብ ተፈጥሮአዊ ጸጋታቱ ሃሲሱ ኩሉ ማሕበራዊ መዳያት ከም ዘይምልከቶም ተነፊግዎም ከም ኣቕሓም ናብ ዘለይዎ ዘንጋላትዕዎም ዝዛረብ መጽዓኛ ተቀይሩ ከም ልጓም በቕሊ ዘገልግለሉ ኣብ ነፍሲ ወከፍ ስጉምቲ ምቁጻሩ መንቀሳቀሱ ወረቀታት ተመስሪሕሎም ኣብ ኩሉ ህይወቱም ገደብ ተበይንሉ ስድሩ እንትኹን ካብቲ ማዕቆቦም ምዝወጽእ ኣብቶም ትሕቲ መሬት ትድረኮኑ ቤት ማእሰርታት ኩስኳዕ ምዃኑ ተገንዚቡ ምፍጣሩ ትርጉም ኣልቦ ኮይኑ ኣብ ጸልማት ተዋሒጡ ጩራ ፍትሒ ዘማዕዱ ዘለውን መንእሰይ እዩ ብሰንኪ ሰብኣዊ ኣታሕዛ ግደፋውያን ሃገራውነቱን ፍቅሪ ሕብረተሰቡን ስድራ ቤቱን ራሕሪሑ ናብ ስደት ዝውሕዝን ኣብ ጉዕዞ ስደት ድማ መብዛሕትኡ ዝኸፍአ ዓርዳት ስቃይ ደላሎን ህልቂት መድረበታትን ባሕርን ዘጓንፎ ዘለውን እሱ መንእሰይ እዩ እቲ ዝገርም ኣብቲ ብጉጅለ ምንቅስቃስ ዘይፍቀለሉ ዝነበረ እዋን መንግስት እኳ ብጋህዲ እቲ ንሳቶም ዘይደልይዎ ክትገብር እንተዘይተረኺብካም ከምዚ ዓይነት ካብ ንቡር ሰብኣውነት ዝሓለፈ ሱር ዝሰደደም ብደይ መደይ ዝእለም ክፋአን ዘይሃስስ ቅርሕንቲ ዝሕደረን ጽያፋት ኣብ ልዕሊ መናእስያ ዝፍጸም ብድዕም ዘይምንባር እዩ ሕማቅ ዓድል ኮይኑ ግን ሎሚ ክትኣምኖ ዝጸግም ብኤርትራውያን ኣብ ልዕሊ ኤርትራውያን እዚ ነውርታት እዚ ይፍጸም ኣሎም መንእሰይ ኤርትራ ማእከል ስሕበት ናይ ትግደፋውያን ዘካይድዎም ናይ ምልኪ መሕለኻታት ምዃኑ ዝተሰወረ ይኮነን እሞ መንእሰይ ደኣ ክሳብ መዓስዩ ግዳይ ኮይኑ ስቕታ መሪጹ ኣንፈቱ ናብ ስደት ጥራይ ዘምርሕ ትግደፋውያን ቀንዲ ዕላምኦም ዝገብርዎ እኮ መንእሰይ እንተተወዲቡ
አንጻር ገበቲ ኣብ ዘካይዶ ቃልሲ ዕውት ናይ ምዃን ባህሪ ከም ዘለዎ ስለ ተሰቆረም እዮም ዝርድኢት እዚ ንግደፋውያን እዩ መንእሰይ ኤርትራ ዘለዎ ርድኢት ከ እንታይ ይመስል መናእሰያት ሎሚ ግዜ ሓሲቡ ኢልና ነማረር ግዜ ኣበሳ ይብሉን እቲ ወቕቲ ኣይነውሐ ኣይሓፀረም ከም ቀደሙ ይወግሕ ይመሲ እቲ ዝቕየር ባህርያት ሰባትን ስርዓታትን ናሃቶም ምቅያር ዝፈጠሮ ጽልዋታትን ዳኣምበር ግዜ ይኮነን ህግደፋውያን ንሓደ ኣሲሮሞ ዝነበሩ መንእሰይ ስጋኣት ይብሉን ኢሎም ንጉሆ ፈቲሖሞም ድሕሪ ወርሒ ድማ ንጉሆ መጺኦም እንተኣሲሮሞም እቲ ወቕቲ ንሱ እዩ እቲ ምቅያር ድማ ናይቲ ስርዓት እዮም እቲ ኸውን ዝነበሮ ግን እቲ መንእሰይ ካልኣይ ግዜ ከም ዝኣስርዎ ፈሊጦም ካልእ መዋጾ ከናዲ ነይርዎም መንእሰይ ኤርትራም ነዚ ኩሉ ግፍዕታት ግደፍ ግዜኹም ኢሉ ድላይኩም ግበሩ እናበለ ኣብ ዝባኑ ከጽሕዮ ጸኒሑ እዩ ይኹን እምበር ንሳቶም ኣብቲ ዝኣመንሉ ናይ ግበታ ዕላምኦም ጸኒዖም ንስርጢጥነቶም ከውሕሱ ብልቦም ብሕታዊ ዕዮ ገጾም ስለ ዘከናውኑ ዳኣምበር ፀሓይ ንዕኦም ጥራይላ ስለትበርቕ ኣይኮነን ኣብ መስርሕ ግፍዕን ኣረመኔነትን ንዓመታት ተሳለየ ስርዓት ግደፍ ኣብ ኩሎም ዝኸዶም ኣንፈታት ንሓንቲ ዕለት እውን ትኹን ህላዊ ኤርትራዊ መንእሰይ ኣብ ሃገሩ ኣብ ስልጡንን ምዕቡልን መድረኽ ንኽረከብን ተጠቃሚ ዓለማዊ ምዕባለታት ክኸውንን ፈቒዱ ይፈልጥን መንእሰይ ብፍልጠትን ንቕሓትን ከይህነፅ ኣዕናዊ ስርዓት ትምህርቲ ብምትእትታው ኣብ ወታደራዊ ኮሌጃት ተደሪቱ በቲ ንሳቶም ጥራይ ዝደልይዎ ናይ ትምህርቲ ሽውሃት ሓፂሩ ልኡምን ምእዝዙን ኮይኑ ርእሰ ምትእማን ተጥፍአም ኣብ ፀውዕዎ ዝመጽእ ናብ ዝተዓዘዞ ጥራይ ዝስጉም ዝተዳህለን መቃበል ምልካዊ መሳርሕን ክኸውን ሓንዲሶሞ እዮም ኣብዚ እዋን እዚ ኣብ ኤርትራ ሕግን ስርዓትን ባህላውን ማሕበራትን ክብርታትን ጠፊኡ እዩ ልዕልና ናይ ኣብ ስልጣን ተኾይጦም ግዜያዊ ሕፅናቶም ዘስተማቕሩ ዘለው ውሑዳት ሰብ ረብሓ ነጊስሎም መናእሰያት ኤርትራም ነዚ ብግዜ ክነመኽንየሉ ድማ ከቶ ኣይግባእን እቲ ሽግር ጉለት ፖለቲካዊ ንቕሓትን ብቐንዱ ድማ ስጡምን ቀጻሊ ውሕስነት ዘለዎ ዲሞክራሲያዊ ኣረኣያትን ዝሰነቐ ሃገራዊ ናይ ሱርበተኻዊ ለውጢ ወኒ ክንፈጥር ዘይምኽኣልና እዩ ሓባእ ቁስሉስ ሓባእ ፈውሱ ከም ዝበሃል ሽግራትና ኣብ ምልላይ ዓይንና ንሓስን ተኾይናም መፍትሒታቶም ክሸፍቱና ግድን እዩ ኩሉ መንእሰይ ኣብ ዕሊ ሃገሩን ህዝቡን ዘለዎ ፍቕርን ሓልዮትን ኣብ ቦትኡ ኮይኑ ነዚ ህፁፁን ተሃዋስን መድረኽ ክግንዘቦ ግዴት እዩ ምክንያቱ ኣብ ቃልሲ ምስቲ ብሃገርን ሃገራውነትን ብርኣን ዕላማን ህዝባውነትን ሕብረሰብኣዊ ጥሙሓትን ዝሰማዓካ ኣካል ዳኣምበር ተመሳሳሊ ዕድመን ሓደ ዜግነትን ስለዘለካ ጥራይ ኣብ ዝተደረተ ናይ ቃልሲ ዶባት ተኸሊልካ ዝመጽእ ለውጢ ኣይህሉን እዩ እንተለውን ውሕስ ከም ዘይከውን እቲ ካብ ልብ ዝቃለስ መንእሰይ እውን ይኹን ዝስሕቶ ኣይኮነን ትጉዕዞ እዚ ንዲሞክራሲያዊ ለውጢ ዘቃላጥፍ ዕጥቂ እኳ እንተኾነም ትጉዕዞ ኣርፊድካ ጽላል ምድላይካ ናይ ግድን ምዃኑ ግን ክዝንጋዕ ዘይብሉ ሓቂ እዩ ከምቲ እኩን ዳእቲ ቁሚጦ ምስተሰርሐ መሕፈሲ ምህርቲ ዓውድ ዘድልዮም መንእሰይ ዓንዲ ሕቁቕ ቃልሲ ከም ምዃኑ መጠን ድማ ብፍላይ ንሃገራዊ ባይቶ ከም ዓውዲ ርኢናም ዘለና ሃገራዊ ምህርቲ ሒዝና